ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ከመይ ቀኒኹም? ሰላም ክትህልዉን ወነንቲ ምሉእ ጥዕና ክትኮኑ ናይ ወትሩ ምንዮተይ እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ሎማዓንቲ ከኣኒ ከምቲ ልሙድ ገለ ጠቓሚ ዝበልክዎ ናይ ትምህርቲ ማኪና ሒዘልኩም መጽየ ዘለኹ። ሎማዓንቲ እምበኣር ሓሙሽተ ነጥብታት ክንርኢ ኢና። ሓሙሽተ ነጥብታት ጠቕላላ ከነወግዶም ዘለና ማለት እዩ። ማኪና ክንዝውር ከለና ኩሉ ግዜ ከነወግዶም ዘለና ነጥብታት እዮም ማለት እዩ። ሎማዓንቲ ሒዘልኩም መጽየ ዘለኹ። ሕጂ ብቐጥታ ናብቲ መደብ ከብለኩም፣ ምሳይ ጽንሑ። ኦኬ፣ ቀዳመይቲ ሒዘያ ዘለኹ ደው ዝበለት ኣውቶቡስ ብናህሪ ምሕላፍ ማለት እዩ። ደው ዝበለት ኣውቶቡስ ብናህሪ ምሕላፍ፣ እዚ ብጣዕሚ ብጣዕሚ ሓደ ዓቢ ጌጋ እዩ ማለት እዩ። ኩሉ ግዜ ኣብ ቅድሜኻ ደው ዝበለት ባስ ኣውቶቡስ እንተሃልያ፣ ብዝተኻእለ ቀስ ኢልካ ፍጥነትካ ኩሉ ከባቢኻ ብቕድመኻ ድዩ በቲ ድሕሪ ባስ ድዩ በቲ ቅድሚ ባስ ሰብ ይሓልፉ ከይህልዉ ምስ ኣረጋገጽካ ቀስ ኢልካ ክትሓልፍ ኣለካ። እዚ ሕጂ ኣብ ናይ 30 ፍጥነት፣ ኣብ ናይ 40 ፍጥነት ማለት እዩ። እቲ ጽርግያ ብዙሕ ጻዕቂ ሰብ ዘለዎ፣ ካብቲ ባስ ዝወረዱ የማን ጸጋም ዝብሉሉ ከምዚ ከተማ እንተኾይኑ ግን ብዝተኻእለ ኣብታ ድሕሪ ባስ ደው ኢልካ ነታ ባስ ክሳብ ትሓልፈልካ ትጽበያ። ሽዑ ምስ ከደት ንሳ ደድሕሪኣ ትኸይድ። እዚኣ ተመራጺት እያ ማለት እዩ። ኩሉ ግዜ ብናህሪ ክትሓልፋ የብልካን ንናይ ባስ ቦታ ማለት እዩ። እዚኣ ኣገዳሲት ነጥቢ እያ። እዛ ዘላ ተሓዝዋ። ካልኣይቲ ሒዘልኩም ዘለኹ ከኣኒ ፓርኪንግ ክትገብር ከለኻ ከየስተውዓልካ ብፍጥነት ከምዚ ናይ ተሃዋኽ ፓርኬሪንግ ምግባር ማለት እዩ። ፓርኬሪንግ ክትገብር ከለኻ ምህዋኽ፣ እዚ ከኣኒ ብጣዕሚ ሓደ ዓቢ ጌጋ ማለት እዩ። ኩሉ ግዜ ፓርኬሪንግ ክትገብር ከለኻ ክትህወኽ የብልካን። ኩሉ ግዜ ፓርኬሪንግ ክትገብር ከለኻ እቲ መስትያት የማን ጸጋም ናይ ድሕሪት መስትያት ክትሪኦ ኣለካ። ኩሉ ክሳድካ እንዳጠወኻ 360 ዲግሪ ክትርኢ ኣለካ። ኣብ ከባቢኻ ዝኾነ ማዕጾ ከፊቱ ዝወርድ ድዩ ካልእ ኣብቲ ፓርኬሪንግ ከይህሉ እንዳረኣኻ ማኪና ተቋጻጺርካ ባላንስ እንዳሓለኻ፣ እዚ ነዳዲ ኮፕሊንግ ኩሉ ማለት እዩ፣ ቀስ ኢልካ ኮረረር እንዳበልካ ማኪና ኣብቲ ልክዕ ቦታ ናይ ፓርኬሪንግ ኣብቲ መስመር ክትእትዋ ኣለካ ማለት እዩ። ፓርኬሪንግ ክትገብር ከለኻ ኩሉ ግዜ ጠቕላላ ክትህወኽ የብልካን። ተሃዋኽ ኣዝዩ እቲ ዝኸፍአ እዩ ማለት እዩ። ኩሉ ግዜ ሕጂ ኣብዚ ናይ ፈተና ፓርኬሪንግ ግበራ ኣብዚ ኢሎምኻ፣ ንስኻ ከምዚ ኩሉ ግዜ ስትረስ ኣሎ እንዲ ነርቨስ ኢኻ ትኸውን፣ እቲ ፈተና ገለ ክኸውን ከሎ ግን ብዝተኻእለ ክተጉድሎ ኣለካ። ንሱ ሪላክስ ኮንካ ክትህወኽ የብልካን። ቀስ ኢልካ የማን ጸጋምካ እንዳረኣኻ በቃ ኣብታ መስመራ ክትእትዋ ኣለካ፣ ክትህወኽ የብልካን ማለት እዩ። ቀስ ኢልካ ክሪብ ሾርኒንግ ክትገብር ኣለካ ማለት እዩ። ኮረረረር እንዳበልካ ማኪና ባላንስ ሓሊኻ ኮንትሮል ጌርካ ማኪና ኣብታ መስመራ ትእትዋ ማለት እዩ። እዚኣ ብጣዕሚ ኣገዳሲት ነጥቢ እያ ማለት እዩ። ሳልሰይቲ ሒዘልኩም መጽየ ዘለኹ ከኣኒ ኣብ ስቶፕ ደው በል ዝብል ታቤላ ዘለዎ ሙሉእ ብሙሉእ ደው ከይበልካ ምቕጻል ማለት እዩ። ኩሉ ግዜ ስቶፕ እንዳሃለዎ ከሎ ኣብኡ ርኢኻዮ ኣለኻ ስቶፕ ዝብል፣ ግን እቲ የማን ጸጋም ነጻ እዩ ዘሎ ኢልካ በቲ ዘለካ ፍጥነት ብ30 ድኻ ጸኒሕካ ብገለ ኖርማል ስቶፕ ከይገበርካ ኣብኣ ከለኻ ምቕጻል ማለት እዩ። እዚኣ ከኣኒ ትሕልፍን ተትርፍን ኣገዳሲት ነጥቢ እያ፣ ክነስተውዕለላ ዘለና ማለት እዩ። ኩሉ ግዜ ናብ ስቶፕ ክትመጽእ ከለኻ ስቶፕ ዝብል እንተሃልዩ ኣርሒቕካ ነዳዲ ክትገድፎ ኣለካ። ነዳዲ ገዲፍካዮ ማኪና በቲ ዘለዋ ሓይሊ ቀስ እንዳበለት ክሳብ ኣብቲ ጥቓ ስቶፕ ከም ትመጽእ ትገብራ። ኣብኡ ምስ መጸት ሽዑ ፍሬኖ ሒዝካ ተውርዶ እቲ ፍጥነትካ ናብ ዜሮ ማለት እዩ። ናብ ዜሮ ኣውርድ ኣቢልካ ፍጥነትካ ቀዳማይ ማርሽ ጌርካ ልክዕ ኣብታ ስቶፕ ትብል ዘላ ታቤላ ኣብ መሬት ከኣ ኣሎ ብጻዕዳ ላይን ዝተጻሕፈ ማለት እዩ። ልክዕ ሙሉእ ላይን ብጻዕዳ ማለት እዩ። መጺኻ ኣብታ ስቶፕ ላይን ደው ትብል ማለት እዩ። ኣብኣ ፍጥነትካ ዜሮ ክኸውን ኣለዎ። 3 ሰከንድ ገለ ዝኸውን ከኣኒ ደው ክትብል ኣለካ ኣብኣ ማለት እዩ። ከምኣ 3 ሰከንድ ደው ኢልካ ሽዑ ነጻ እንተሃልዩ ኩሉ ርኢኻ ትብገስ ማለት እዩ። ብቀዳማይ ማርሽ ትብገስ። እዚኣ ከኣኒ ብጣዕሚ ብጣዕሚ ኣገዳሲት ነገር እያ። ከምዚኣ ጌርኩም ሓዝዋ ማለት እዩ። ራብዓይቲ ነጥቢ ሒዘልኩም መጽየ ዘለኹ ከኣኒ ኣብ ኣንጎሎ ክትጥወ ከለኻ ክሳድካ ከይጠወኻ ምዕጻፍ ማለት እዩ። ወይ ኣብ ልዑል ፍጥነት ዘለዎ ጽርግያ፣ ዝተጨናፈረ ጽርግያ፣ ክልተ ሰለስተ ጽርግያ፣ ካብ ሓደ ጽርግያ ናብ ሓደ ጽርግያ ክትቅይር ከለኻ ክሳድካ ከይጠወኻ ምቕያር ናብኡ መስመር ማለት እዩ። እቲኣ ቀዳመይቲ ኣብ ሓደ ዘይትሪኦ ኣንጎሎ ከምዚ ከውሊ ትኽ ኢልካ በዚ መጺኻ ንየማን ክትዕጸፍ ክትደሊ ከለኻ ኩሉ ግዜ መጺኻ ኣብቲ ኩርናዕ ኣብኡ ደው ክትብል ኣለካ። ቀስ ኢልካ ክትዝሕል ኣለካ። ብድሕሪኡ ዝሕል ኢልካ ብየማንካ ሳይክል ትመጽእ ከይትህሊ ክሳድካ ጠዊኻ ከምዚ ጌርካ ክትርኢ ኣለካ። ዶዳ ቪንከል ብልዎ በዚ ዓዲ። ዝኾነ ሳይክል ሰብ ይመጻካ ከይህልውኡ ጽቡቕ ጌርካ ኣስተውዒልካ ክትርኢ ኣለካ። ሽዑ ቀስ ኢልካ ትዕጸፍ ማለት እዩ። በቲ ቅድሚት ከኣኒ ትመጽእ ከይትህሉ ዝኾነት ርኢኻ ቀስ ኢልካ ትዕጸፍ ማለት እዩ። እዚኣ ዶዳ ቪንከል ብለዋ በዚ ዓዲ፣ ክሳድካ ጠዊኻ ምርኣይ ማለት እዩ። እቲኣ ካልኣይ ዝበልኩኹም ከኣኒ ልክዕ ኣብ ሃይወይ ንበል ወይ ካልእ ጽርግያ ዝተጨናፈረ ክልተ ሰለስተ ጽርግያ ዘለዎ ኣብኡ ክትዝውር ጸኒሕካ ካብቲያ ሓንቲ ላይን ናብቲ ሓንቲ ላይን ክትሓልፍ እንተደሊኻ ኩሉ ግዜ መስትያት ክትሪኦ ኣለካ። ኩሉ መስትያት ብድሕሩ መስትያት ምስ ኣረጋገጽካ ነጻ ምስ ኮነ ከኣኒ ኣብ ጥቓኻ ተጸጊዓ ከይትህሉ ዝኾነት ማኪና ኣብ ጥቓኻ ተጸጊዓ እንተሃልያ በዚ በቲ መስትያት ክትሪኣ ስለ ዘይትኽእል ኩሉ ግዜ ናይ ሓንቲ ሰከንድ ትኸውን ብቕልጡፍ ክሳድካ እዚኣ ጌርካ ጥውይ ኣቢልካ ርእይ ኣቢልካ ምልስ ትብል ማለት እዩ። ኣብ ጥቓኻሲ ማኪና ቀሪባ ከይትህሉ ነጻ ምህላው ክተስተውዕል ኣለካ። እዚኣ ከኣኒ ብጣዕሚ ኣገዳሲት ነገር እያ ማለት እዩ። እዚኣ ከኣኒ ከምዚኣ ጌርና ክንሕዛ ኣለና፣ ከነስተውዕለላ ኣለና ማለት እዩ። ሓሙሸይትን ናይ መወዳእታን ሒዘልኩም መጽየ ዘለኹ ከኣኒ ብመስመር ኣውቶቡስ ምኽያድ ማለት እዩ። መስመር ኣውቶቡስ ኩሉ ግዜ ናይ ኣውቶቡስ ስእሊ ኣለዎ፣ ኣብ ላዕሊ ታቤላ ኣለዎ፣ ንባስ ጥራይ ዝተሓዝአ ማለት እዩ። ኣብ ታሕቲ ከኣኒ ኣለዎ ማለት እዩ፣ ባስ ዝብል ጽሑፍ ኣለዎ። ሕጂ ክትዝውር ከለኻ ኩሉ ግዜ ብዝተኻእለ ነቲ ላይን ብርሑቕ ክትሪኦ ኣለካ። ነቲ ላይን ናይ ባስ መስመር ምዃኑ ብርሑቕ ፈሊጥካ መስመርካ ሒዝካ ክትከይድ ኣለካ። ካልኣይ ነገር ከኣኒ ኣብቲ መሬት ባስ ዝብል ጽሑፍ ስለ ዘሎ እቲ ናይ ባስ መገዲ ክትረግጾ ጠቕላላ ኣይፍቀድን እዩ ማለት እዩ። ካብቲ ናትካ መስመር ወጺኻ ወይ ነቲ ናይ ታቤላ ናይቲያ ባስ ከይረኣኻ ብኡ እንተሓሊፍካ ነገር ፋሕ ኢላ ማለት እዩ። ብኸምዚ ክትተርፍን ክትሓልፍን ትኽእል ማለት እዩ። እዚ ከኣኒ ሸለል ክንብሎ ዘይብልና ኣገዳሲ ነጥቢ ማለት እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ከምዚኣ ዝረኣኹማ እያ ነይራ። ብዘቕረብኩልኩም መደብ ዓጊብኩም ክትኮኑ፣ ቁሩብ ተማሂርኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ካብዚ ብዝበለጸ ክመጻኩም እየ። ክሳብ ሽዑ ሰላም ጽንሑ። ሰሰናዩ ንዓኹም።